እዛ ዓንቶይ ኣብ መንፈስ ጸሎት ከለና ዘንብባ ዝነበርኩ በቲ 5:5 ሮሜ ዘንብብ ዘለኹ፣ በቲ ተዋህበና መንፈስ ቅዱስ ፍቕሪ ኣምላኽ ኣብ ልብና ስለ ዝፈሰሰ፣ እታ ተስፋ ድማ ኣይተሕፍርን እያ። ገና ድኹማት ከሎና ክርስቶስ ብግዚኡ ምእንቲ ዓመፅቲ ሞተ ኢሉ 6 ክዛረብ ከሎ፣ እታ ጥቕሲ 5 ግን እንታይ ኢሉ? በቲ ተዋህበና መንፈስ ቅዱስ፣ ስም እግዚኣብሔር ይባረኽ። ፍቕሪ ኣምላኽ ኣበይ ፈሲሳ? ኣብ ልብና ፈሲሳ። ሕጂ መንፈስ ቅዱስ ክፈስስ ከሎ ናብ ልብኻ ኣምላኻዊ ዝኾነ ባህሪ እዩ። ሓደ ካብኡ ድማ ፍቕሪ ሒዙ ፈሲሱ። ስለዚ ኣብ ምንታይ ፈሲሱ? ወይ ድማ ኣበይ ዓሪፉ? ኣበይ ድማ ይነቢሩ? ኣብ ልብና ተነቢሩ ኣሎ ይብሎ ዘሎ። ኣብ ልብና ስለ ዝፈሰሰ። ኣባኻ ክፈስስ ከሎ መንፈስ ቅዱስ ኩሉ ነገር ሒዙ ፈሲሱ። ሓደ ካብኡ ፍቕሪ ኣምላኽ ፈሲሱ። ተኻፈልቲ እንታይ ክትኮኑ ኢሉና መጽሓፍ ቅዱስ? ኣምላኻዊ ዝኾነ ባህሪ። የሱስ ክርስቶስ ጎይታ እዩ። ሕጂ ንምንታይ መስለኩም? ተኻፈሊ ኣምላኻዊ ባህሪ ክትከውን ኣብ ልብኻ ዝፈስስ ነገር ክህልወካ ንሱ ኣብ ልብኻ ስለ ዝሓደረን ስለ ዝፈሰሰን እዩ። ኣብ ልበይ ጎይታ ፈሲሱ እዩ እስኪ በሉ። ኣሜን። ስም እግዚኣብሔር ይባረኽ። ስለዚ ንሱ ኸዓ እቲ ባህሪ ኣምላኻዊ ዝኾነ ድማ ኣባና ፈሲሱ። ስለዚ ብእምነት ኣብ ልብኹም ክሓድር ድማ ኢሉ ትማሊ ክዛረብ ከሎ ከምቲ ዝረኣናዮ ጥቕሲ። ስለዚ በቲ ጎይታ ተቐበልናሉ ሰዓት፣ በቲ ዝኣመንናሉ ሰዓት ጎይታ ማሕደሩ ኮይና ንሱ ኸዓ ኣባና እንታይ ኮይኑ ኣሎ? ሓዲሩ ኣሎ። ስም እግዚኣብሔር ይባረኽ። ክብሪ ንኣምላኽ ይኹን። ስለዚ ብሕብረት ደረጃ ከምዚ ኢልና ነርና፣ ብግልና ደረጃ እውን ማሕደር ኣምላኽ ኢና ኢልና ነርና። ነቲ ብሕብረት ትብል ክልተ ጥቕሲ ወይ ሓንቲ ጥቕሲ ከነብብ እየ እሞ ትማሊ ተንኪፍናዮ ስለ ዝነበርና፣ ናብቲ ሓደ ኣርእስቲ ክሓልፍ እየ። ኤፌሶን 2:21 እስኪ። ኤፌሶን 2:21። ሃሌሉያ። እዚ እቲ ትማሊ ዝጀመርናዮ ንቕጽሎ ዘለና ብሕብረት እውን ማሕደር ኣምላኽ ምዃንና ዘርኢ ጥቕሲ እዩ። ኣብኡ ብዘሎ እቲ ህንጻ ብጎይታ ቅድስቲ ቤተ መቕደስ ምእንቲ ክኸውን እናተኣሳሰረ ይዓቢ እዩ። ንስኻትኩም እውን፣ ሕጂ ንኩላና እዩ ዘማእክል ዘሎ። ኣብኡ ማሕደር ኣምላኽ፣ እንታይ? ማሕደር ኣምላኽ ብመንፈስ ክትኮኑ ሓቢርኩም እንታይ ትገብሩ ኣለኹም? ትህነጹ ኣለኹም። እንታይ ትገብሩ? ሓቢርኩም ትህነጹ ኣለኹም ኢልና። ስም እግዚኣብሔር ይባረኽ። እንታይ ጌርና? ሓቢርና። ስለዚ ብግልኻ ደረጃ ያ ልክዕ ቤተ መቕደስ ኣምላኽ ኢኻ፣ ማሕደር ኣምላኽ፣ መንበሪ ኣምላኽ ኢኻ፣ ከምቲ መጽሓፍ ቅዱስ ዝብሎ። ሕጂ ኸ እንታይ ይብለና ኣሎ? ብሕብረት ደረጃ ድማ መቕደሱ ወይ ድማ ማሕደር ወይ ድማ መንበሪ ምዃንና ይዛረብ ኣሎ። ክብሪ ንኣምላኽ ይኹን። ኣብ ማእከልና ተኣሳሲርና እንዳተሃናነጽና ብንኸደሉ መድረኽ ብፍቕሪ ከምቲ ፍቓድ ኣምላኽ ዝኾነ ብኹሉ እንዳተኣሳሰርና እንዳተደጋገፍና ብንኸደሉ መድረኽ ንሕና ቤት ንኸለሉ ጎይታ። ክብሪ ንኣምላኽ ይኹን። እዚ እንተዘይኮይኑ ግን እንታይ ኢሉ መጽሓፍ ቅዱስ? እንተተናኸስኩም እንተተባላዕኩም ሓደርኩም ከይትጠፋፍኡ ኢልና። ሓቀይ? ሕጂ እንታይ ኢኻ ትኸውን ዘለኻ መስለኩም? ኣብ ማሕበር ክትብድል ከለኻ፣ ኣብ ማሕበር ዝኾነ ዝሕል ክትብል ከለኻ፣ ክትደክም ከለኻ፣ ወይ ድማ ዝኾነ ኢልካ ከም ገለ ከተበላሹ፣ ብፍላጥ ይኹን ብዘይፍላጥ ገለ ክትገብር ከለኻ፣ ኣብ መን ኢኻ ትብድል ዘለኻ መስለኩም? ኣብ ቤት ኣምላኽ ኢኻ ትብድል ዘለኻ። ኣብ ቤት ኣምላኽ እንታይ ደኣ? ንኹሉ ነገር ግን ንሕብረት ክትጎይ ከለኻ፣ ንምህናጽ ክትጎይ ከለኻ፣ ንምትእስሳር ክትጎይ ከለኻ ግን ነቲ ቤት ትሰርሓሉ ኣለኻ ንጎይታ። ክብሪ ንኣምላኽ ይኹን። ንጎይታ መንበሪ ትሰርሓሉ ኣለኻ። ንምትእስሳር፣ ንምትህንናጽ፣ ንምድግጋፍ ወይ ድማ ንምትሕሓዝ፣ ነዚ ዘማእኸለ ነገር ክትጎይ ከለኻ፣ ክትፈጥን ከለኻ፣ ቤት ንጎይታ ኢኻ ትሃንጸሉ ዘለኻ። እንታይ እንዳተኣሳሰርኩም እዩ ዝብል ዘሎ። ኣነ ንጎይታ ቤት ክሰርሓሉ እየ እስኪ በሉ። ያ፣ ሕጂ እንታይ ማለት ይመስለኩም? ንሕብረት ክነጥፍ እየ ማለት እዩ ብኻልእ ኣዘራርባ። ኣብ ሕብረት ጎይታ ሲ ሕብረት ኣብ ዘሎ ክልተ ወይ ሰለስተ ብስመይ ተሰማሚዖም ኣብ ተኣከቡሉ ከም ዝበለ፣ ኣብዚ ከምዚ ነዚ ሕብረት ንምትእስሳር ድሕሪ ደኣ ተኣሳሲሮም ርኢኻ ኣሕዋት መሊስካ ኢኻ ተተኣሳስሮም። ክብሪ ንኣምላኽ ይኹን። ተተሓሒዞም እንተ ደኣ ርኢኻ፣ ተሰማሚዖም እንተ ደኣ ርኢኻ፣ ኣሚኖም እንተ ደኣ ርኢኻ፣ መሊስካ ኢኻ ኢድካ ተእቱ፣ ክትድግፎም፣ ክትሃንጾም፣ ክትኣስሮም። ክብሪ ንኣምላኽ ይኹን። ቤት ክትሰርሓሉ ንጎይታ ማለት እዩ ብኻልእ ኣዘራርባ። ቤት ክትሰርሓሉ፣ ኣምላኽ ዝነብረሉ፣ ኣምላኽ ዝኸብረሉ፣ ኣምላኽ ዝሕጎሰሉ፣ ኣምላኽ ኣብ ሰማይ ጥራሕ ዘይኮነስ ኣብ ምድሪ ዝግለጸሉ ቤቱ ክትሰርሓሉ ትነጥፍ ኣለኻ። የሱስ ክርስቶስ ጎይታ እዩ። ኣብ ሕብረት ክትጎይ ከለኻ፣ ክተገልግል ከለኻ ብዛዕባ ግለሰብ ኣይኮነን። ኣብ ሕብረት፣ ኣብዛ ዘለናያ ኤግዛምፕል ንኣብነት፣ ኣብዛ ዘለናያ ነገልግሎት ክትነጥፍ ከለኻ፣ ብኩሉ ነገር ንምህናጽ ንምሕባር ካልእን ክትነጥፍ ከለኻ፣ ነገልግሎት ኣምላኽ ዘበለ ንኣምላኽ ኢኻ ትነጥፍ ዘለኻ። ንኣምላኽ ቤት ክትሰርሓሉ ምእንቲ፣ ቤት ክትሰርሓሉ ምእንቲ፣ ብዛዕባ መንደቕን ዕንጨይትን ኣይኮነን ድብል ዘሎ፣ ብዛዕባ ምሕባርና፣ ብዛዕባ ምሕባርና፣ ብዛዕባ ምሕባርና። ንሕና ኣብዛ ዘለና ሲ ክንሰማማዕን ብኻልእ ከም ፍቓድ ኣምላኽ ብዘበለ ኩሉ ነገር እንዳዓበና ክንከደሉ ዘለና መድረኽ ብዛዕባ እዚ ነገር እዚ እዩ ዝዛረብ ዘሎ። እዚ ክንገብር ከለና ንጎይታ ቤት ትሰርሓሉ ኣለኻ። ጽባሕ ንግሆ ኣብ ሰማይ እንታይ ክብለካ እዩ ጎይታ? ንዓይ ቤት ሰሪሕካለይ ኢኻ እሞ ምድሪ፣ ስለዚ ኢሉ ዓስብኻ ክህበካ እዩ። ስም እግዚኣብሔር ይባረኽ። ቤት ደኣ መዓስ ሰሪሐልካ ክትብሎ ትኽእል ትኸውን። ነገር ግን እዚ ትገብሮ ዘለኻ እንታይ እዩ? ቤት ምስራሕ ኣብ ምድሪ ንጎይታ እዩ። ኣምላኽ ንዓ ሕደር፣ ኣምላኽ ንዓ ንበር፣ ኣምላኽ እንሆልካ ቤት፣ በቃ ስኻ ተቐደስ፣ ስኻ ንበር ኢልካ ቤት ትሰርሓሉ ኣለኻ ማለት እዩ። ስም እግዚኣብሔር ይባረኽ። እንተ ደኣ ከም ካልእ ነገር ኮይኑ ግን እንታይ ኢሉ መጽሓፍ ቅዱስ ክዛረብ ከሎ፣ እታ ብደሙ እንታይ ዝገበራ? ዝዓደጋ ማሕበሩ ይብለና። ብደሙ ዝዓደጋ። ከምቲ ትማሊ ዝረኣናዮ የሱስ ክርስቶስ እንታይ ኢልዎ? ብፍላይ ማርቆስ ክዛረብ ከሎስ ከምኡ ኢሉ እዩ ዝብለና። ረ ነዛ ቤተ መቕደስ እዚኣ ኣፍርስዋ እሞኒ ኣነ ኸታ ክገብራ ኢሉ ሰለስተ መዓልቲ ነኻ። ብዛዕባ እንታይ ግን ተዛሪቡ? ብዛዕባ ቤተ መቕደስ፣ ቤተ መቕደስ ስግኡ ተዛረበ ኢሉ። ብዛዕባ ቤተ መቕደስ ስግኡ ተዛረበ። ማለት ብዛዕባ ሞቱን ትንሳኤን ግን ብዛዕባ ቤተ መቕደስ ስግኡ። ኤፌሶን ክዛረብ ከሎ ኸ እንታይ ኢሉ? እታ ማሕበሩ ድማ እንታይ ኢልዋ? ንሳ ስግኡ እያ። ኣካሉ ኣብ ኩሎም እትመልእ ምልኣቱ እያ። ክብሪ ንኣምላኽ ይኹን። ስግኡ። ስለዚ ብዛዕባ ቤተ መቕደስ ስግኡ ተዛረበ ክብል ከሎ ብዛዕባና እዩ ዝዛረብ ዘሎ። ድሕሪ ሰለስተ መዓልቲ ክትንስእ እሞ ንዓና መቕደስ ገይሩ ከም ዝሰርሓና እዩ ዝዛረብ ዘሎ። ብዛዕባ ማሕበር እዩ ዝዛረብ ዘሎ። የሱስ ክርስቶስ ጎይታ እዩ። ብትንሳኤኡ፣ ብሞቱን ብትንሳኤኡን ዝተዓደገት እያ ማሕበር ማለት። ማሕበር ማለት ስቕ ኢልካ ኣይኮነን። የሱስ ክርስቶስ ጎይታ እዩ። ብሞቱን ብትንሳኤኡን ማለት ብደሙ ዝተዓደገት እያ። ክብሪ ንኣምላኽ ይኹን። ብሃንደበት ኣይመጻእኻን እስኪ በሉ ነቲ ጎንኹም ዘሎ። ኣብዚ ማሕበር እዚ ብሃንደበት ኣይመጻእኻን በልዎ። ያ ደሙ ስለ ዝፈሰሰልካ ኢኻ መጺኻ በልዎ። ያ ብሞቱን ብትንሳኤኡን ኢኻ መጺኻ በልዎ። ያ ክብሪ ንኣምላኽ ይኹን። ሓቂ እዩ እዚ ነገር እዚ። ከምኡ ድማ እዩ። ክብሪ ንኣምላኽ ይኹን። ስለዚ ብሃንደበት እንታይ እያ? ደሙ፣ ብደሙ ዝዓደጋ እዩ ዝብለና። ብዛዕባ ዕንጨይትን መንደቕን ኣይኮነን ዝዛረብ ዘሎ። ብዛዕባና እዩ ዝዛረብ ዘሎ። ማሕበሩ ብዛዕባና። ክብሪ ንኣምላኽ ይኹን። ኣሕዋት ሓቢሮም ክነብሩስ ክንደይ ሰናይን ጽቡቕን እዩ። ክብሪ ንኣምላኽ ይኹን። ብዛዕባ እዚ ሰናይን ጽቡቕን ዝኾነ ሕብረት ኣሕዋት እዩ ዝዛረብ ዘሎ መጽሓፍ ቅዱስ። የሱስ ክርስቶስ ጎይታ እዩ። ነዚኣ ድማ ብደሙ ዝዓደጋ፣ ብሞቱን ብትንሳኤን ዝዓደጋ፣ ብዛዕባ ቤተ መቕደስ ስግኡ እዚ እዩ ዝዛረብ ዘሎ ኢልና መጽሓፍ ቅዱስ። ስም እግዚኣብሔር ይባረኽ። ስለዚ ብሕብረት ደረጃ ድማ እንታይ ኢና ንሕና? ቤት ኣምላኽ ኢና፣ ወይ ድማ መንፈሳዊ ቤት ኢና። ንኣምላኽ መንበሪኡ ኢና፣ መሕደሪኡ ኢና። ክብሪ ንኣምላኽ ይኹን። ኣምላኽ ሕደር ዶ ማእከልና? ኣምላኽ ይኽበር ዶ? ክብሪ ይግለጽ ዶ? ስም እግዚኣብሔር ይባረኽ። ኣሜን ዶ? ሻውት እስኪ ንጎይታ። ሃሌሉያ! ስም እግዚኣብሔር ይባረኽ። ኣሜን። ብኣምላኽ ክሓድረልካ ካብዚ ዝዓቢ እንታይ ኣሎ? ኣምላኽ ክነብረልና፣ ኣምላኽ ክኸብረልና ካብዚ ዝዓቢ ነገር እንታይ ኣሎ? ሰለኸን ክንእክብ ዲና? ኣይኮና። ኣምላኽ ከምኡ ኢሉ ይፈጠረና። ኣምላኽ መፍጠሪና ምኽንያት ኣብዚ ምድሪ እዚ ክረግጽ ደልዩሲ ድሓር እንታይ ገይሩና? ንዓና ልኢኽና፣ ፈጢርና፣ ወሊድና። ክብሪ ንኣምላኽ ይኹን። ስለዚ ብኣና ቤት ክንሰርሓሉ ምእንቲ እዩ። ማሕበር ክንሰርሓሉ ምእንቲ እዩ። ከምዚ ነገር እዚ ክንሰርሓሉ እዩ ጎይታ ኣኪብና። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ኦኬ፣ ስለዚ ብማሕበር ደረጃ እውን እንታይ ኢና ኢልና? ቤቱ ኢና፣ ክብሪ ንኣምላኽ ይኹን፣ ወይ ድማ መሕደሪኡ ኢና፣ ክብሪ ንኣምላኽ ይኹን። ብግልና ደረጃ እውን ከምኡ ኢና። ብግልና ኸዓ እስኪ ክብሪ፣ ኣክቹዋሊ ትማሊ ልዕል ድብል በለ ሓሳብ ርኢናዮ ነርና፣ ግን ብኻልእ መልክዕ ኸዓ ክንርኢ ኢና። እስኪ ብግልና ደረጃ እውን መሕደሪ ኣምላኽ ኢና። ቀዳማይ ቆሮንቶስ 3:16። ቀዳማይ ቆሮንቶስ 3:16 ፕላስ ቀዳማይ ቆሮንቶስ 6:19። እዚ ጥቕስታት ንፈልጦ ኢና መስለኒ። እስኪ ዝረኸቦ ተልዩ። ቀዳማይ ቆሮንቶስ 3:16። ኣብኡ እንታይ ይብለና? ቤተ መቕደስ ኣምላኽ ምዃንኩም፣ መንፈስ ኣምላኽ ኣባኻትኩም ሓዲሩ ምህላውን ዶ ኣይትፈልጡን ኢኹም? ሓደ እኳ ነታ ቤተ መቕደስ ኣምላኽ እንተ ኣማሰና፣ ኣምላኽ ከማስኖ እዩ። ቤተ መቕደስ ኣምላኽ ምዃንኩም፣ ቤተ መቕደስ ኣምላኽ ቅድስቲ እያ። እዛ ቤተ መቕደስ እዚኣ እውን ንስኻትኩም ኢኹም ይብለና። መን? ንስኻትኩም ኢኹም። ክብሪ ንኣምላኽ ይኹን። ስለዚ ንሕና እንታይ ኢና? ቤተ መቕደስ ኣምላኽ ኢና። ክብሪ ንኣምላኽ ይኹን። ብግልኻ ደረጃ ቤተ መቕደስ ኢኻ፣ ብሕብረት ደረጃ ድማ ቤተ መቕደስ ኢኻ። ከምቲ ትማሊ ዝበልናዮ፣ ሓደ ኣብ ሓንቲ መጽሓፍ ዘንበብኳ፣ ሓደ ናይ ኣምላኽ ሰብ እንታይ ኢሉ? ታቦት ኣምላኽ ክሰርሖ ከለዉ፣ እቲ ድንኳን ድማ ክሰርሖ ከሎ ሙሴ ልክዕ ከምቲ ኣምላኽ ዘርኣዮ ገይሩ ክሰርሖ ከሎሲ፣ እቲ ዝሰርሖ ብዕንጨይትን ብወርቅን ገይሩ እዩ ታቦት ኣምላኽ ሰሪሕዎ። ልክዕ ከምኡ ከዓ ብዕንጨይትን ብወርቅን ገይሩ ከዓኒ ዳርጋ ኦልሞስት ዝበዝሐ ክፍላ ከምኡ ገይሩ ከዓ ነታ ድንኳን ድማ ሰሪሕዋ። ስለዚ ብኻልእ ኣዘራርባ ኢሉ፣ እታ ድንኳንስ እንታይ እያ? ዓባይ ታቦት እያ፣ ሰብ ዝኣትወላ ዓባይ ታቦት እያ። ክብሪ ንኣምላኽ ይኹን። ዓባይ፣ ስለዚ ንእሽተይ ታቦት ኣላ፣ ዓባይ ታቦት ኣላ ማለት እዩ። ስለዚ ንሕና ከዓ ንኣሽቱ ታቦትን ዓበይቲ ታቦትን ኮይና፣ ወይ ድማ ቤተ መቕደስ ንኣሽቱን ዓበይትን ኮይና፣ ብግልናን ብማሕበር ደረጃ ንኣምላኽ ቤት ንሰርሓሉ። ስም እግዚኣብሔር ይባረኽ። የሱስ ክርስቶስ ጎይታ እዩ። ስለዚ ከምቲ ብግልኻ ከምኡ ከዓ ብማሕበር ደረጃ ከምኡ ኢና። ከምቲ ብማሕበር ደረጃ ከምኡ ከዓ ብግልና ከምኡ ኢና ንጎይታ። ስም እግዚኣብሔር ይባረኽ። ማሕደሪኡን ቤቱን መቕደሱን ኢና። ሃሌሉያ። 6:19 እውን ከምኡ ይብል። ብዋጋ ተዓዲግኩም ኢኹም እሞ ስጋኹም ቤተ መቕደስ እቲ ኣባኻትኩም ዘሎ ካብ ኣምላኽ እተቐበልኩሞ መንፈስ ቅዱስ ምዃኑ ናይ ርእስኹም እውን ከም ዘይኮንኩም ዶ ኣይትፈልጡን ኢኹም? ስለዚ ብስጋኹም ንኣምላኽ ኣኽብርዎ እንዳበለ ይዛረብ። ብሓንሳብ ምእንቲ ክንገልጸ ካልኣይ ቆሮንጦስ ከዓ እስኪ 5:1 ክሳብ 2። ካልኣይ ቆሮንጦስ 5:1 ክሳብ 2 ዘሎ። ኦኬ። ኣብኡ እንታይ ይብል? እዛ ምድራዊት ናይ ድንኳን ቤትና እንተፈረሰት እኳ ሓንቲ ህንፃ ካብ ኣምላኽ ብኢድ ዘይተገብረት ናይ ዘለኣለም ቤት ኣብ ሰማያት ከም ዘላትና ንፈልጥ ኢና። ምንም እኮ ልቡሳት እንተኾንና ዕሩቓት ከይንኸውን፣ ኮይንና ከይንርከብ እታ ሰማያዊት ቤትና ንናፍቕ ኣለና፣ ናፍቕና ኣብዚ ንደፋነቕ ኣለና እንዳበለ ይዛረብ። ሕጂ ብዛዕባ ድንኳን ቤትና ገለ ኢሉ ዝዛረቦ ዘሎ እቲ ሓሳብ ጽቡቕ ጌርና ኩሉ እንድሕር ዳኣ ርኢናዮ ብዛዕባ ስጋና እዩ ዝዛረብ ዘሎ። ብዛዕባ መንበሪ ገዛ ኣይኮነን ዝዛረብ ዘሎ። ብዛዕባ ቢልዲንግ ህንፃ ገለ ኣይኮነን ዝዛረብ ዘሎ። ብዛዕባ ስጋና እዩ ዝዛረብ ዘሎ። የሱስ ክርስቶስ ጎይታ እዩ። ክንግዕዝ ምዃንና ካብዚ ወይ ድማ ሰማያዊ ካልእ ልሙጥ ዝኾነ ክንለብስ ምዃንና ካልእ ነገራት እንዳተዛረበ እዩ ኣብዚ ሰዓት እዚ ዝገልጽ ዘሎ። ክብሪ ንኣምላኽ ይኹን። ግን እንታይ ኢሉ? እዛ ናይ ድንኳን ቤትና ኢልዋ። እዛ ናይ ምድሪ ቤትና ኢልዋ። ናይ የሱስ ክርስቶስ ጎይታ እዩ። ናይ ድንኳን ቤትና ወይ ድማ ቤት ኢሉ ገሊጽዋ። ንሕና እንታይ ምዃንና እዩ? ቤት ምዃንና። ስም እግዚኣብሔር ይባረኽ። ቤተ መቕደስ ኣምላኽ ብዋጋ ተዓዲግኩም ኢኹም፣ ስጋኹም ቤተ መቕደስ ኣምላኽ እዩ ኢልና። ክብሪ ንኣምላኽ ይኹን። ስጋና እንታይ እዩ? ቤተ መቕደስ ኣምላኽ እዩ። ልብና እንታይ እዩ? ቤተ መቕደስ ኣምላኽ እዩ። ስለዚ ከምቲ ቅድስተ ቅዱሳን፣ ቅድስተ ወይ ድማ ኣጸድ ድብል ናይ ብሉይ ኪዳን ክፍልታት ዝነበሮ ልክዕ ንሕና ከዓ ከምኡ ኢና። መንፈስና፣ ነፍስና፣ ስጋና ኣጸድ፣ ቅድስተ ቅዱሳን እንዳኾነ ከምኡ ኮይንና ንኣምላኽ ቤተ መቕደስ ንኾነሉ፣ ቤት ንኾነሉ። ስም እግዚኣብሔር ይባረኽ። ስለዚ እዚ እንታይ ኢልና? ብዋጋ ተዓዲግኩም ኢኹም እሞ ስጋኹም ቤተ መቕደስ ኣምላኽ እዩ። ክብሪ ንኣምላኽ ይኹን። ስለዚ ንሕና ቤት ኣምላኽ ኢና። ኣምላኽ ክብሩ ዝገልጸሉ፣ ኣምላኽ ዝነብረሉ። ክብሪ ንኣምላኽ ይኹን። ኖርማል ሰባት ኣይኮንና ንሕና። ኣምላኽ ዝነብረሎም፣ ኣምላኽ ዝኸብረሎም፣ መንፈስ ኣምላኽ ዝዓርፈሎም ሰባት ኢና። የሱስ ክርስቶስ ጎይታ እዩ። ብእምነት ጎይታ ምእንቲ ኣብ ልብኹም ክሓድር ኢልና። ስለዚ ልክዕ በቲ ጎይታ ዝተቐበልናሉ ሰዓት፣ ካብታ ሰዓት እያ ጀሚርና ንሕና እንታይ ኢና? ቤተ መቕደስ ኣምላኽ ኢና። ኣብ ልብና ጎይታ ሓዲሩ ኣሎ። ማሕደር ኣምላኽ ኢና ንሕና። ክብሪ ንኣምላኽ ይኹን። ስለዚ ኣምላኽ ሓዲሩልና ስለ ዘሎ ኖርማል ሰባት ኣይኮንና። ስለዚ ክትኣቱ ክትወፅእ ከለኻ ኩሉ ሳዕ ተጠንቂቕካ ክትኣትውን ክትወፅእን የድሊ። የሱስ ክርስቶስ ጎይታ እዩ። እንታይ ጼርካ ከም ዘለኻ፣ ከመይ ዝበለ ክብሪ ተሰኪምካ ከም ዘለኻ እንዳፈለጥካ ክትኣትውን ክትወፅእን የድሊ። እንተዘይኮይኑ ግን ስቕ ኢልካ እንድሕር ደኣ ትኣቱ ትወፅእ ኮንካ ከም መጸለይ ዓይነት ግና ሓደጋ ክህሉ ይኽእል እዩ ማለት እዩ። ምክንያቱ መጽሓፍ ቅዱስና ባዕሉ እንታይ ኣሎ? ኣብቲ ቀዳማይ ቆሮንቶስ 3:16 ዓንቶ ዘንበብናዮ፣ ሓደ እኮ ነዛ ቤተ መቕደስ እዚኣ እንተ ደኣ ኣማሲንዋሲ ኣምላኽ እንታይ ክገብሮ ኢሉ? ያ፣ ስለዚ ሕጂ ንስኹም ናይ ገዛእ ርእስኹም ኣይኮንኩምን። የሱስ ክርስቶስ ጎይታ እዩ። ንስኻትኩም ቤተ መቕደስ ኣምላኽ ኢኹም። እስኹም ትነብሩሉ ዘይኮነ ኣምላኽ ዝነብረሉ፣ ካልእ ዝነብረሉ ዘይኮነ ኣምላኽ ዝግለጸሉ፣ ኣምላኽ ዝሓድረሉ። ከምኡ ኢና። እቶም ዘለዉ ስለቲ ምእንቶም ዝሞተ ዝተንስአን እምበር ንርእሶም ምእንቲ ከይነብሩ ብለና። ንሕና ንርእሴና ዘይኮንና፣ ንርእሴና ምእንቲ ከይንነብር ጎይታ ቀቲልና። ብሞቱ በቃ ኣብቂዕና። ሕጂ ኣባና ዝነብር ዘሎ መን እዩ? ማሕደር መን ኢና? ማሕደር ገዛእ ርእስና ኣይኮንናን። ጎይታ እዩ ኣባና ዝነብር ዘሎ። መንበሪ ጎይታ ኢና። ማሕደር ጎይታ ኢና። ክብሪ ንኣምላኽ ይኹን። ኣምላኽ ዝኸብረሎም፣ ኣምላኽ ዝቕደሰሎም፣ ኣምላኽ ዝቐብኦም፣ ቅብኣቱ ዘንብረሉ፣ ሓይሉ ዝገልጸሉ፣ ሓሳቡን ፍቓዱን መንግስቱን ዝገልጸሉ ቤት ኣምላኽ ኢና። ስም እግዚኣብሔር ይባረኽ። ስለዚ ቀለልቲ ኖርማል ገለ ኣይኮንናን። የሱስ ክርስቶስ ጎይታ እዩ። ኣምላኽ ሰማያዊ ኣምላኽ ኢና ጼርና ዘለና። ፍልጠት እዛ ምድሪ እዚኣ ዘይኮነስ ሰማያዊ ዝኾነ ነገር። የሱስ ክርስቶስ ጎይታ እዩ። ስለዚ ኣምላኽ እንታይ ክገብሮ ኢሉ? ከማስኖ። ስለዚ ከም ድላይካ ገለ እንታይ ዝበሃል ዘይኮንካ፣ ንስኻ ናይ ገዛእ ርእስኻ ከም ዘይምዃንካ ቁጸር። ንስኻ ናይ ገዛእ ርእስኻ ከም ዘይምዃንካ እመን፣ ተረዳእ፣ ፍለጥ። ብድሕሪኡ ናይ ጎይታ ከም ዝኾንካ መጠን ንጎይታ ጥራሕ ንበር። ምክንያቱ ኣምላኽ እንተ ደኣ ቤተይ ብዛዕባ ኣብ ገዛእ ርእስኻ ገለ በደል ክትገብር ከለኻሲ፣ እንደሱ ይገደዶ ኢሉ ይኮነን ኣምላኽ ዝገድፈካ። ቤተይ የበላሽሎ ኢሉ። ቤት ኣምላኽ ኢኻ ንስኻ። ቤተይ የበላሽሎ ኢሉ ኣምላኽ ዝትንስኣካ። ንዕኡ ገደዶ ኢሉ ይኮነን ኣምላኽ ዝገድፈካ። ኣምላኽ ዝትንስኣካ። ምኽንያቱ ኣብ ገዛ ርእስኻ ኣይኮንካ ትብድል ዘለኻ። ኣብ ጎይታ ኢኻ ትብድል ዘለኻ። ኣብ ቤት ጎይታ ኢኻ ትብድል ዘለኻ። ስለዚ ንስኻ ናይ ገዛ ርእስኻ ኣይኮንካ ካብቲ ሰዓት እቲ። ኣብ ሉቃስ ክዛረበና ከሎ መጽሓፍ ቅዱስ እንታይ ኢሉ መስለኩም?